ምዕራፍ 4 ስለዚ ኸስ ሰብ ነአና ከም አገልግልቲ ክርስቶስን ከም መገብቲ ምስጢራት አምላኽን ገይሩ ይቁጸረና ኣብ ርእሲ እዚ ኸዓ መገብቲ ዘበሉ እሙናት ኮይኖም ክርከቡ ይግብኦም ኣነኳ ብኣኻትኩም ወይ ብኻልእ ሰብ እንተ ተፈረድኩ ግዲ የብለይን ንገዛእ ርእሰይ እውን ኣይፈርድን እየ ሕሊናይ ኣይወቕሰንን እዩ በዚ ግና ጻድቕ እየ ማለት ኣይኮነን እቲ ዝፈርደኒ ኣምላኽ እዩ ስለዚ ነቲ ኣብ ጸልማ ዝተሓብአየ ናብ ብርሃን ዘምጽእ ሓሳባት ልቢ ኸዓ ዝገልጽ ጐይታ ኽሳዕ ዝመጽእ ቅድምቲ ምዱብ ጊዜ ሓንቲ እኳ ኣይትፍረዱ ሽዑ ነፍሲ ወከፍ መምስጋናኡ ካብ ኣምላኽ ይቕበል እዩ ኣሕዋተየ በቲ ሓደ ኽትምክሑ ነቲ ሓደ ኽትንዕቁ ኣይግባእን እዩ ነቲ ኻብ ጽሑፍ ኣይትሕለፍ ዚብሎ ኸዓ ኻባና ምእንቲ ኽትምሃሩ ንጥቕምኹም ኢለ ንገዛእ ርእሰይ ንኣጵሎስን ከም ምሳሌ ኣቕሪበልኩም ኣለኹ ካብ ካልኦት ብሉጥ ዝገበረካ መን እዩ ዘይተቐበልካዮ ኸ እንታይ ኣለካ ዝተቐበልካ ኻብ ኰንካ ኸ ስለምንታይ ከም ዘይተቐበልካ ትሕበን ድሮ ኸዓ ጸገብኩም ከምኡውን ሃብቶምኩም ብዘይበኣና ድማ ነገስኩም ንሕና እውን መሳኻትኩም ምእንቲ ኽንነግሥሲ ወሸ ለምነገስኩም ንኣይ ከምዚ መስለኒ ኣምላኽ ንኣና ንሃዋርያት ከምቶም ንሞት ዝተፈርዱ ድሕሪ ዅሎም ከም እንኸውን ገበረና ስለዚ ንዓለምን ንመላእኽትን ንሰብን ዘየስሕቕ ትርኢት ኮንና ኣሎና ንሕና ምእንቲ ክርስቶስ ዓያሱ ኢና ንስኻትኩም ግና ብክርስቶስ ጥበበኛታት ኢኹም ንሕና ድኹማት ንስኻትኩም ግና ሓያላት ንስኻትኩም ክቡራት ንሕና ግና ሕሱራት ኢና ክሳዕ እዛ ሰዓት እዚኣ ንጠምን ንጸምእን ንዓርቕን ንህረምን ኣሎና መሕደር እውን የብልናን ብገዛእ ዕዳውና እናዓየና እውን ንግዛእ ኣሎና ንዝጸርፈና ንምርቕ ንዘሳድደና ንዕገስ ስምና ንዘካፍአ ብጥዑም ቃል ንምልስ ኣሎና ክሳዕ ሕጂ ከም ናይ ዓለም ጐሓፍን ከም ናይ ኵሉ ነገር ጐድፍን ኰንና ኣሎና እዚ ዝጽሕፈልኩም ዘለኹ ከም ፍቁራት ደቀይ ክምዕደኩም እምበር ከሕፍረኩም ኢለ ኣይኰንኩን ብክርስቶስ ኣእላፋት መዕበይቲ እኳ እንተለውኹም ብዙሓት ኣቦታት የብልኩምን ከመይ ወንጌል ብምብሳር ኣብ ክርስቶስ ኢየሱስ ዝወለድኩኹም ኣነ እየ ስለዚ ንኣይ ምሰሉ እናበልኩ እምዕደኩም ኣለኹ በዚ ምኽንያት እዚ ኸዓ ኣብ ኵሉ ስፍራ ኣብ ኵለን ኣብያተ ክርስቲያን ከመይ ገይረ ኸም ዝምህር መገደይ ብክርስቶስ ኢየሱስ ምእንቲ ኸ ዘኻኽረኩም እቲ ፍቁር ወደይን ብጐይታ እሙንን ጢሞቴዎስ ሰዲደልኩም ኣለኹ ገለ ግና ኣነ ናባኻትኩም ዘይመጽእ መሲልዎም ብትዕቢት ዝተመልኡ ኣለዉ ጐይታን ተፈቐዶስ ቀልጢፈ ናባኻትኩም ክመጽእ እየ ሽዑ እቶም ዕቡያት ዚዛረብዎ ዘይኰነስ ሓይሎም ክርእ እየ ከመይ መንግሥቲ ኣምላኽ ብሓይሊ እምበር ብዘረባ ኣይኰነትን እንታይ ትደልዩ ብበትሪ ዶ ወይስ ብፍቕርን ብመንፈስ ለውሃትን ክመጸኩም